ሄለን ምስ ንእሽተን ሓዋ ኣብ ኣዲስ ኣበባ ትነብር ኮይና፣ ናብራ ሄለን ስራሕ ካሸሪ እናሰርሐት ንነብሳን ንሓዋን ኣብ ምእላይ እያ ትወፍር። ኣብቲ ትሰርሖ ኸኣ ምስ ብዙሓት ደቂ ተባዕትዮ ክትላለ ግድነት እዩ። ሄለን ስሩዕ ኣቃውማ፣ ቀይሕ ሕብሪ ሰውነታ ዘዝርኣየ ተደጋጋሚ ዝሓትዋ ደቂ ተባዕትዮ ብዙሓት እዮም። ከምዚ እናበለት ከላ ሄለን ሓደ ተደጋጋሚ ዝርብሻ ሳሙኤል ዝበሃል ነይሩ። ሳሙኤል መልክዑ ጽቡቕ፣ ቆማት ምስ ምዃኑ ንኽትሪኦ ደስ ዘብል ሰውነት ኣለዎ። ይኹን ደኣ እምበር እዚ ንሄለን ኣይንታያን እዩ። ሄለን እቲ ዓብዪ ሕልማ ንሓዋ ካብ ሰብ ከይሓመቐ ድላዩ ክረክብ፣ ድላዩ ክኽደን ስለ ዘለዎ፣ ኣብዚ ሰዓት ከኣ ንዝኾነ ክትቅበል ዘይከኣል እዩ። ሳሙኤል ግን ኣይረብረበን። ኣብ መንጎ ስራሕ ጸውዓ። "ሄለነይ፣ ከመይ ውዒልኪ?" "ሰላም እዩ፣ ከመይ ቀኒኻ ሳሚ ሓወይ?" "ኣቲ ቆልዓ፣ ከይትደግምያ እስከ ነዛ ቃል።" "ነየናይ ኢኻ ሳሚ ሓወይ?" እዚ ምስ በለት ሳሚ ሓሪቑ፣ "ንዓይ ሓወይ ኣይትበልኒ፣ ዘረባ ኣይደግመልክን" ክብል መለሰላ። ንሳ እውን ኣየዳገመቶን። ካብ ጥቕኡ ርሒቓ ናብ ቦታኣ ኸይዳ። ሄለን ቅድሚ ሕጂ ዋላ እኳ ብብዙሓት ትተሓተት እምበር፣ ናይዚ ግን ኣመና ጨነቓ። ተደጋጋሚ ኣብ መንገዳ እናዓገተ ምእታው ምውጻእ ምክትታል ኣብዝሐላ። ሄለን ዋላ እኳ ጸዋር እንተኾነት፣ ነዚ ነገር ግን ክሳብ ስራሕ ከቋርጾ ዶ ኣብ ምባል በጽሐት። ንሄለን ሓዋ ምስቲ ንእሽተን ምዃኑ ዝኾነ ከይጭነቕ ብምባል ከይፈተወት ትስሕቕን ትጻወትን። ከምዚ እናበለ 3 ወርሒ ኣሸገራ። ድሕሪኡ ግን ሓደ ሓሳብ ስለ ዘለኒ ንራኸብ ኢሉ ቆጸራ ገበረላ። ወጺሉ ይኸውን እኳ ንራኸብ ዝብለኒ ዘሎ ብምባል ስለ ዝሓሰበት ኣብ ሓደ ካፌ ተራኸቡ። ንእሽተን ድሕሪ ምዕላል ኣብ መንጎ "ሄለነይ፣ እንታይ ድየ ክብለኪ ደልየ?" "ኣቤት ሳሚ ሓወይ፣ እንታይ እዩ?" "ፍቑራት ክንኸውን ሓሲበ ነይረ፣ ግን ኣይኮነን። ሕጂ ኸኣ ዋላ እኳ እቲ ፍቕሪ እንተሰኣንክዎ፣ ቀንዲ ምሕዝነት ክህልወና ግን ምደለኹ። ሳሚ ሓወይ፣ ዘየፍቀርኩኻ ሕራይ ክብለካ ህልናይ ስለ ዘይፈቐደለይ እዩ። ሕጂ ኸኣ የሕዋት መሓዙት ክንከውን ደስ ይብለኒ" ኢላ። ንፈለማ ግዘ ንኽልቲኦም ዘስማዕምዕ ተዘራሪቦም ተፈናንዮም። ከም መሓዙት ድማ ን6 ወርሒ ዝኸውን ግዜ ብሓደ ኸዱ። ሄለን ግን መመሊሳ ዘሐጉሳ ነገር ንሳሚ ኣፍቃሪኣ ክኸውን ዘይምቕባላ እዩ። እቲ ምንታይ ሳሚ ክሳብ ሕዚ እዋን ዕድመ ይወሲኹ እምበር ኣብ ናይ ንእስነት ግዜ እዩ ዘሎ። ምስቲ ናይ ስድርኡ ኣብ ኣውሮፓ ምህላዎም ገንዘብ ኣይጽገምን እዩ። ንሄለን ክተፍቅሮ ኢሉ ጠባዩ ሓቢኡ ክኸይድ ዋላ ይፈትን እምበር፣ ተዓጊቱ ዘይዕገት ጠባዩ ግን ንሄለን ወትሩ ምስ ኣሕመማ እዩ። ኣብዚ ኩነታት እንተለዉ ስድራ ሄለን ኣብ ዓዶም ኮይኖም ናይ ወትሩ ዕላሎም ተመርዓዊ መዝሙሮም ንሳ እያ ነይራ። ሄለን ኣብዚ ሰዓት ፍቓድ ወለዳ ክተሰምር ደለየት። ካብቶም ብዙሓት ድማ ሓደ ብኹሉ ነገሩ ደስ ዝብላ ነበረ። ሃኒ ኣብ ካናዳ ዝነብር ኮይኑ ብዕድመ ዘይረሓሓቑ ብምዃኖም ከኣ ንሃኒ ከም ቀዳማይ ኣማራጺ ሒዛቶ። ቀጻሊ ስለ ዝጽሕፈላ ኣብታ ሰዓት ከም ቀደሙ ከም ዘፍቅራ ገለጸላ። ሄለን እውን ዋላ እኳ ሙሉእ ብሙሉእ ኣይትንገሮ፣ ካብቲ ናይ ቀደም ግን ብዙሕ ግዜ ሂባ ነዊሕ ሰዓታት ኣዕለለቶ። ተሓጒሱ ዓብዪ ተስፋ ረኺቡ ዕላሎም ቀጻሊ ምሸት ምሸት ገበርዎ። ንሳሚ እውን ነጻ ኮይና ኩሉ ትገብሮ ዘላ ነገር ነጊራቶ። ሳሚ እውን ከምዚ በለ፣ ሄለነይ፣ ከመይ ግን ንዓይ ኣቢኺ ንሃኒ መሪጽኪ? ሳሚ ሓወይ፣ ንሃኒ ሕጂ ኣይኮንኩን ዝፈልጦ። 8 ዓመት ሙሉእ ሕቶ ናይ ፍቕሪ ጠይቑኒ እዩ። ኣብቲ ቀደም ዋላ እኳ ይፈትዎ እንተነበርኩ፣ ኣብቲ ሰዓት ግን ንስድራይ ንሓወይ ጥራሕ እየ ዝብል። ሕጂ እውን ድሌት ስድራይ ስለ ዝተረኣየኒ፣ በዚ ኸኣ ድሌት ውሽጠይ ብምዃኑ ንእኡ መሪጸ። ሳሚ ዋላ እኳ እንተሓረቐ፣ ኣብቲ ሰዓት ግን ዝኾነ ከይተዛረበ ብጽቡቕ ተፋነዋ። ሳሚ ኣብ ገዛ ኸይዱ ክሓስብ ወዓለ። ሞባይል ናይ ሄለን ተደወለት፣ ተቐቢላ፣ ሳሚ ሓወይ ከመይ ውዒልካ? ደሓን እየ፣ ንእሽተን ርእሰይ ጥራሕ ሕማቕ ኣለኹ። እዋ፣ እሞ ንዓ ቡን ክገብረልካ ገዛ ምጻእ። ኣይክእልን እየ ሄለነይ። እሞ እስከ ደሓን በል፣ ኣነ ንገዛ ክመጸካ። ብምባል ስልካ ዓጽያ ናብ ገዛ ሳሚ ኣምረሐት። ሳሚ ዝሓሰቦ ስለ ዝነበሮ ዝኾነ ከዳሉ ተብተብ በለ። ኣብ መንጎ ሄለን ህሩግ ኢላ ኣተወት። እዋእ ሳሚ፣ እንታይ ደኣ ትጻወት ዲኻ ጸኒሕካ? እንድዒ ሄለነይ፣ ክመጽእ እየ ምስ በልክኒ፣ እዚ ገዛ ረሲሑ ገለ ከለዓዕሎ ኢለ እኮ እየ። ሄለን እውን ኣቑሑት ቡን ቀራሪባ ኮፍ በለት። ሳሚ ካብ ትሕቲ ጣውላ ሻምፒዮን ኣውጺኡ፣ እዋእ ሳመይ፣ ደሓን ዲኻ ሎሚ? ኣቲ ሄለነይ፣ እስኺ ኮይንኪ መሓዛይ እምበር፣ ክትዝክርዮ እዩ ዝግብኣኪ እኮ ነይሩ። እንታይ እየ ዝዝክር? ሎሚ እኮ ሄለነይ፣ ዕለተ ልደተይ እዩ። ብሓቂ? ኣነ ደኣ ወርሒ 7 ኮይኑ ይስምዐኒ ነይሩ። ይቕሬታ ሳሚ ሓወይ፣ ደሓን፣ ኣነ ኸኣ ጥዕምቲ ቡን ከስትየካ እየ ብምባል ዕላሎም ጀመሩ። ኣብ መንጎ እታ ሻምፒዮን ከፈታ። ኣብ ክልተ ብርጭቆ ቀዲሑ ኮፍ ኣበለን። ኣንታ ሳሚ ሓወይ፣ ኣነ ደኣ ዘይሰቲ፣ ደሓን ዘይጥዕም ኢኺ ተብሊ ኢሉ ኣልዒሉ ሃባ። እናሰተዩ ድማ ኣማሰዩ። ኣብ መንጎ ሄለን ነብሳ ኣብ እንዳ ቡን ዝሓደገታ ኣብ ዓራት ናይ ሳሚ እያ ጸኒሓታ። ሄለን ነብሳ ረዝረዝ በላ፣ ትገብሮ ጠፍኣ። ሳሚ ድላዩ ገይሩ ኣብ ኩርሲ ኮፍ ኢሉ እናሰሓቐ ብኽያታ የስተማቕር። ሄለን ንብዓታ ከይደረዘት ክዳውንታ ቀይራ ክትወጽእ እናበለት፣ ሓንሳብ ናበይ ኢኺ? ዓውታ ሓዊሳ፣ እንታይ ይምልከተካ? ኢላ ካብ ገዛ ሳሚ ወጸት። ሃኒ ደዊሉ ደሃይ ሄለን ሰኣነ። ድሕሪ ክልተ መዓልቲ ሳሚ ከምዚ ክብል ደወለ፣ ኣቲ ጉማማ፣ ሕጂ ትመጺ ዲኺ ኣይትመጽን? ሓጻር መልሲ ሄለን ድማ፣ ንሕጂ ጥራሕ ዘይኮነ ንድሕሪ ሕጂ እውን ኣይትረኽበንን፣ ኣይመጸካን፣ ኣይትሕሰቦ ክትብል መለሰትሉ። በሊ፣ እዚኣ ሰዲደልኪ ዘለኹ ረኣይያ እሞ 20 ደቂቕ ሂበኪ ኣለኹ ብምባል ዓጸዋ። ሄለን እንታይ እዩ ብምባል ኣብ ሜሴንጀር ኣትያ ረኣየት። ኣውያት ደርጉሐቶ። እቲ ዝረኣየቶ ነብሳ ዘይትፈልጥ እንተላ፣ ጥራሕ ነብሳ ዕርቃና ኮይና እንተላ፣ ሙሉእ ነብሳ ብመልክዕ ቪድዮ ሰደደላ። ኣብ መወዳእታ ድማ ደጊሙ 15 ደቂቓ ዝብል ጽሑፍ ሰደደላ። ንብዓት ሄለን ግን መዕገቲ ሰኣነትሉ። ቴክስት ናይ ሳሚ ግን ረበጻ። ወላ ሓንቲ ከይሓሰበት ድማ መንገዳ ናብ ገዛ ሳሚ ኣምረሐት። ሳሚ ነብሱ ዝደልዮ ረኺቡ ባህታ ክሰምዕ ጀመረ። ሄለን ኣብ ኣፍ ደገ ገዛ እንዳ ሳሚ ደው በለት። ኤሄቲ ጉማማ፣ ሰኣን ንእሽተን እምበር ትርእይያ ኣለኺ ዶ? ክዝርጋሕ ተዳልየ ጸኒሐ። ግን እንታይ በዲለካ? ሄለነይ፣ የፍቅረኪ እየ እኮ። ሓሳዊ፣ ዘፍቅር ነብሰይ ከይበለ ሓጎስ ናይ ዘፍቀራ ናይ ብጻዩ እዩ ዝደሊ። እዚ እስኻ የፍቅረኪ እየ ትብሎ ግን ኣብ ጌጋ ስምዒት ኢኻ ዘለኻ። በጃኻ ብዘይ ድሌተይ ድላይካ ምሽ ጌርካ። በቃ መሓረኒ። ኣቲ ብዙሕ ኣይትዛረቢ። ሕጂ እውን ዝበልኩኺ ጥራሕ ክትገብሪ እዩ ዝሕሸኪ። ኣታ ሳሚ ሓወይ፣ ሓፍቲ የብልካን ድዩ? እተው እሞ ማዕጾ ዕጸውዮ። እንታይ? በለት ሄለን ብድንጋጸ። ሰሚዕኽኒ ኢኺ። ኣይትሕሰቦ ኢላ ንደገ ወጸት። ሄለን ስምዕኒ፣ ኣብ ገዛ ከይኣተኺ ተዘርጊሑ ኩሉ ብኣኺ ክዘራረብ ምዃኑ ፍለጢ ምስ በላ ኣእጋራ ምኽያድ ኣበየናኣ። እዚ እንተዘርጊሕዎ ስድራይከ እንታይ ክብሉ እዮም? ኣብ ገዚፍ መሬት እንተላ ጸባብ ማእሰርቲ ከም ዝኣተወት ምስጓም ሰኣነት። ንድሕሪት ተመሊሳ ሓዲኣ ክተዛረቦ ተስማዕመዐት። ሳሚ ሓወይ፣ በጃኻ ንረዳዳእ እባ። ሄለነይ፣ ኣቐዲመ እንታይ ኢለኪ? ማዕጾ ዓጺኺ ኮፍ በሊ። ሄለን ትገብሮ ጸቢብዋ፣ እሺ ሕራይ ኢላ ኮፍ በለት። ዘይንረዳዳእ ዶ ትብሊ ጸኒሕኺ? እወ ሳሚ ሓወይ። ኦኬ፣ እንታይ ክደሊኺ? ሳሚ ሓወይ፣ መጀመርታ ኣነ የፍቅረካን እየ። ካልኣይ ከኣ ድላይካ ጌርካ ምሽ ኣብ ነብሰይ ኣብ ውሽጠይ ጌረ ክጓዓዝ እየ። ንዝኾነ ሰብ ዝነግሮ የለን ክትብል ናይ ውሽጣ ተዛረበት። ሄለነይ ሽኮር ብማል ናይ ንዕቐት ሰሓቕ ሰሓቐ። ሄለነይ ሽኮር፣ ኣነ እኮ ወዲ ከተማ እየ። እስከ ደሓን ሕራይ ክገድፈኪ እየ። ከም ድላይኪ። እዚ ክብለኪ ግን ኣነ ዝደልዮ እውን ክትገብርለይ ኣለኪ ክብል ጠየቓ። እሺ እንታይ እዩ ንሱ ክትብል ንሳ እውን ንሕቶኡ ብሕቶ መለሰትሉ። ካብ ሎሚ ጀሚርኪ 7 መዓልቲ ሰዓት 6 ኣብ ገዛ እናመጻኺ ምሳይ ክትሓድሪ ኣለኪ። የእዛን ሄለን ነዚ ክሰምዓ ፍቓደኛ ዝኾና ይመስለን። ኣብ ብርኪ ሳሚ ደኒና፣ በዲኻ ሳሚ ሓወይ ግደፈኒ፣ ናብራይ ክመርሕ። ኣቲ ጉማማ ኣልግሲ፣ ኣደይ ከማኺ ኣይኮነትን። ሕጂ ዝብለኪ ትገብሪ ዶ ዋላስ እንታይ? ሄለን እቲኣ እንታይ ዝበላ እንታይ ምዃና ተረዲኣታ ኣላ። ሳሚ ሓወይ፣ በቃ እዚኣ እያ እታ ቃልካ ክትብል ጠየቐቶ። ሕጂ እውን ግዘ ኣይትውሰድለይ ብምባል ሞባይሉ ኣልዒሉ፣ በቃ ሕራይ ከም ድላይካ። ሕጂ እውን ሄለን ብሰሪ እምነታ ዝመጻ መዘዝ ድላዩ ገይሩ ወዲኡ ክትኸይድ ማዕጾ ከፈተላ። ሄለን ስራሕ ምኻድ ገዲፋቶ፣ ሃኒ እውን ብምድዋል ጨቕጨቓ። ንሃኒ ዋላ እኳ ተፍቅሮ፣ ኣብዚ ሰዓት ግን ነጊረዮ ክርሕቀኒ እምበር ዘምጽኦ ዋላ ሓንቲ የለን። ሄለን ከምዚ እናበለት ምሸት ምሸት ኣብ ሳሚ ምምሳያ ኾነ። ነብሳ ደኺሙ ወዛ ጠፊኡ ንእሽተን ሓዋ ዝብሎ ኣይነበረን። እቲ ምንታይሲ ገና ንእሽተን ናይ ዓብዪ ክሓስብ ዝኽእል ሰብ ኣይኮነን። ማዕጾ ሄለን ተዃሕኲሑ ሰምዐት። ከፈተቶ ድማ። ሰላም ሄለን ሓቀይ? እወ ጽቡቕ ኣለኺ። ይቕሬታ ኣይፈለጥኩኽን ግን። እወ ሓቅኺ። ቅድሚኡ ግን ክኣቱ ዶ? እሺ ዶ ዶ ቢለኪ። ማይ ቀሪባትላ እናሰተየት። ሄሉ ሓፍተይ ዲያና ይበሃል። ሓቅኺ ኸኣ ኣይንፋለጥን ኢና። ኣነ እውን ብኣካል ሕጂ እየ ዝርእየኪ ዘለኹ። ብዝኾነ ግን ኣነ ሓፍቲ ሃኒ እየ ክትብል ነገረታ። ሄለን ሰንቢዳ መን ሃኒ ኣብ ኣዲስ ኣበባ ዘላ ሓፍተይ ኢሉ ኣዕሊሉካ ይፈልጥን ድዩ ክትብል ዲያና ጠየቐታ። ሃነይ እወ ኣዕሊሉኒ እምበር ኣጋጣሚ ኮይኑ ግን ኣይተራኸብናን ቀኒና። ሄሉ ሓፍተይ ሃኒ ናይ መወዳእታ እዩ ሕማቕ ዘሎ። ሕጂ ነዚኣ ገዛኺ መጽየ ክረኽበኪ ክንደይ ሓቲተ እየ ረኺበኪ። እንታይ ኣሎ ድዩ ዘጋጠመኪ ሄለን ሓፍተይ? ክትብል ዲያና ደጊማ ጠየቐት። ብውሽጣ ዘጋጠመኪ ዶ በልኪ እንዳበለት ሄለን፣ ዳኑ ሓፍተይ ደሓን እየ ኣነ፣ ሞባይለይ እንድያ ተሴራ፣ ተደወለ ተርእየካ እምበር ዘይትቕበል ኮይና። እሞ ሄሎ ሓፍተይ፣ ዋላ ብዝኾነ ክትድውልሉ ነይርኪ፣ ሕጂ ግን ደሓን እስከ ከራኸበኪ ኢላ ሞባይል ሃበታ። ድምጻ ሕንቕ ሕንቕ እናበለት፣ ሃነይ ከመይ ቀኒኻ? ሄለነይ፣ ቅድም ደሓን ዲኺ? ጥዕናኺ? ደሓን ዲኺ ሄለነይ? እንታይ ኮይንኪ ጠፊእኺ? እናበለ ጠየቓ። ደሓን እየ ሃነይ። እሞ እንታይ ደኣ ኮይንኪ? ደዊለ ኸማን ምቕባል ኣቢኽኒ። ሄለይ፣ ደሓን ኣነ ኸርድኦ ሃበኒ እሞ ብምባል ዲያና ተቐቢላ ንሃኒ ክተዋግዖ ቀጸለት። ሃኒ ሓወይ፣ ሞባይል እንድያ ተሴራታ፣ ብኸምኡ እያ ምሽክነይቲ። ሕጂ ግን ደሓን። ኣነ ኣብ ገዛ ስለ ዘለትኒ ነዛ ናተይ ክገድፈላ እየ ኢላ ዓጸወቶ። ሄለይ፣ ሕጂ ኣነ ስራሕ ኣለኒ ክኸይድ፣ ጽባሕ ግን ምሕዳረይ ሰዓት 7 ክመጸኪ እየ ኢላ ተፋነወታ። ሄለን ብጀካ ክትእዘዝ እምበር ትእዝዞ ነገር ኣይነበራን። ጉዳይ ሳሙኤል ናይ መወዳእታ ምሸት ብምንባራ፣ ኣምላኽ ኣቦይ፣ በዚ ዝገብሮ ዘለኹ ይቕሬታ ግበረለይ። ናይዚ ኣረሜኔ ሎሚ እያ መወዳእታ መዓልቲ፣ ጽባሕ ጾረይ ኣውሪደ ንዲያና ይረኽባ ይኸውን በለት። ሰዓት ቆጸራ ናብ ገዛ ሳሚ ስለ ዝኣኸለት ናብ ሳሚ በጽሐት። ሳሚ ከም ቀደሙ እታ ዝምክሐላ ሞባይሉ እናጠወየ ብንዕቀት ማይ ከይበላ ናብ ዓራት ደርብዩ ድሌቱ ገይሩ ምስ ወደአ፣ ሄለን ብሕርቃን፣ ሳሙኤል፣ ወዲእና ኢና፣ ደምስሶ ሕዚ። ሳሚ ብንዕቀት ዘውጽኦ ሰሓቕ፣ ኣታ ዓሻ ሄለነይ፣ ጥዑም ዶ ይውዳእ እዩ? እንታይ ማለትካ እዩ? በለቶ ሄለን። ናይ ሃኒ FB ረኺበያ ክብል ከፈራርሓ ሞከረ። እሞኸ ካባይ ጥንሲ ክትሕዘለኪ እንተዘይኮይኑ ግን ናብቲ ትምክሕሉ ሃኒ ክሰደሉ እየ። ሄለን ዝኾነ ከይተዛረበት ናብ ቤታ ተመለሰት። ኣብ ገዝኣ ግን ውሽጣ ተረበሻ። ኣምላኽ ኣቦይ፣ እንታይ ኮን በዲለካ እየ? እናበለት ምዕጉርታ ንብዓት ተኸደነት። ኣብ ከምዚ ኩነታት እንተላ ድማ ማዕጾ ገዛ ተኸፈተ። ተገምጢላ ምስ ጠመተት ዲያና ሓፍቲ ሃኒ። ዲያና ኩነታት ሄለን ምስ ዝረኣየት፣ ሄለነይ፣ እንታይ ደኣ ኣብ ምድሪ ኮፍ ኢልኪ? ኣይደሓናን ዲና? ዲነይ፣ ኩሉ ክነግረኪ እየ። ሄለን ንኽትነግራ ከንፈራ ሓደ ኢላ ጀሚራ። ዲያና ኩነታት ሄለን ስለ ዘሰንበዳያ ሓቲታ። ዲያና ሓፍተይ፣ እሺ ሕራይ፣ ኩሉ ክነግረኪ እየ። ግን በቃ ዋላ ድላይኩም ወስኑ፣ ግን ከይተቋርጽኒ። ኣንቲ ሄሉ ሓፍተይ፣ ዋላ ሓንቲ ይርደኣኒ የለን፣ ግን እሺ በቃ ይሰምዐኪ ኣለኹ። ዳኑ ሓፍተይ፣ ቅድሚ ንሃኒ ምፍላጠይ ምስ ሓደ ሳሚ ዝበሃል ሌላ ነይሩኒ። ሄለን ሳሚ ምስ በለት ጭካነ ዝተሓወሶ ንብዓት ሰዓራ። ደሓርከ ኣነ ኣብ ሓደ እንዳ ሻሂ እናሰራሕኹ ተለኹ እዩ ኩሉ ዝሓለፈቶ ክሳብ እዚ ሕጂ ሰዓት ዝነበረ ኩነታታ ከይሓበአት፣ ከየጉደለት፣ ከይወሰኸት ነገረታ። ዲያና የዒንታ ብንብዓት ተሓጸባ። ሓንቲ ቃል ከይተዛረበት ድማ ሕቑፍ ኣበለታ። ቃላታ ሕንቕ ሕንቕ እናበለት ድማ፣ ሄሉ ሓፍተይ፣ ኣማኻሪት ዘይብልካ ዝኾነ ነገር ከጋጥመካ ከቢድ እዩ። ሕጂ ኸኣ ኣጆኺ፣ ካባኺ ዝርሕቀሉ ምኽንያት ዋላ ሓንቲ የለን። ንሃኒ ተኾነ ኸኣ ኩሉ ነገር ኣነ ኸርድኦ እየ። እዚ ሰብ ከኣ ወዲ ኸተማ እየ ድዩ ኢሉኪ? ኣብ ውሽጢ ከተማ እንታይ ኣሎ ኸኣ ከርእዮ እየ። ዲያና ንብዓታ ከይደረዘት ንብዓት ሄለን ደሪዛ ነብሳ ክትሕጸብ ነገረታ። ገዛ ሄለን ፋሕፋሕ ኢሉ ምስ ምንባሩ ኣላዒላ ኣቑሑት ቡን ቀራሪባ ጸንሐታ። ዳኑ ሓፍተይ በይን መጺኽኒ፣ ብርግጽ ኣምላኽ እዩ ልኢኹኪ ናባይ። ቁሩብ እንተትጸንሒ ኣብ ነብሰይ ገለ ሕማቕ ነገር ምወሰንኩ ነይረ። ኣቲ ሄለይ ንዕንዶ ግዳ ሕጂ ጥዕምቲ ቡን ከስትየኪ እየ። እስኺ ኸኣ ዕምበባ ግበርለይ። ሄለን ፍሽኽታ ጠፊእዋ ዝነበረ ገጻ በሪሁ ዕላለን ሰሓቕ ተቐየረ። መሬት ወጊሑ ሳሚ ይድውል። ኣንቲ ዲነይ፣ እዚ ኸኣ ይድውለለይ ኣሎ። ጽቡቕ፣ እንታይ ግበሪ መሲሉኪ? ኮል ሪከርድ ተኸፊታ ኣሎ ምሽ? ኮል ሪከርድ ተኸፊቱ ኣሎ ምሽ? ሄለን ብትሑት ድምጺ፣ እወ። ካላስ፣ ኩሉ ዝገበረኪ ኩሉ እንዳልዐልኪ ንገርዮ። ደሓርከ? ክትብል ሄለን ጠየቐት። ዝብለክሞ ግበሪ፣ ዲያና መለሰትላ። ሄለን ተቐቢላታ። ሳሚ ከም ኣመሉ ሄለው እንተይበለ፣ ኣቲ ሓሲብክሉ ዶ? ኣታ ሳሚ ሓወይ እንዳበለት ትዝበለታ ኩሉ ገበረት እሞ፣ እዚ ደኣ ቀሊል እንድዩ። ሕጂ ግን ዝብለኪ ዘለኹ ትገብሪ እንተኾይንኪ ጽቡቕ፣ እንተዘይኮይኑ ዝመጽእ ብሓባር ክንርእዮ ኢና ኢሉ ዓጸዋ። ሄለን ኣመና ተሰከፈት። ሄለን ፍርሓት ተሰምዓ። ዲያና ግን ብጣዕሚ ተሓጒሳ ሕቑፍ እውን ኣበለታ። ሄለን ኩሉ ነገር ጋን ኮና። እሱ ክዝርግሖ እየ እናበለሲ ከመይ ትሕጎሰላ? ሄለነይ ገሪሙኪ ዶ? ሕጂ ደሓን ንሓን እሞ ክድውለሉ። እስኺ ኸኣ ቁርሲ ክትሰርሒ ጽንሕኒ። ሄለን ውሽጣ ደስ ከይበላ ሕራይ ኢላ ናብ ክሽነ ኣተወት። ዲያና ንሃኒ ክተርድኦ ግዘ ኣይወሰደላን። ሃኒ እውን ምስቲ ወዲ ግዘ ምዃኑ ኩሉ ነገር ቀልጢፉ ተረድኦ። ተቐዳዲሙ ዝበላ እንተሎ ምስ ሄሉ በለ ኣራኽብኒ። ኣንታ ሃኒ ሓወይ፣ ሕጂ ሓንሳብ ዓቕሊ ግበር። ኩሉ ወዲእና ትረኽባ። ሄለን ዓመት ቁርሲ ስለ ዝወደአት ትጽበያ ነይራ። ንሄለን ሓደ ዘይተመለሰላ ሕቶ ዝነበረ ኸኣ እንታይ ስለ ዝኾነት ተሓጒሳ ኢላ። ዳኑ ሓፍተይ፣ ይቕሬታ፣ ኩሉ ይርድኣኒ የለን። ዲያና፣ ነዚ እንስሳ ሳሚ ኣብ መጻወድያ እኮ ኣእቲናዮ ኢና። ሄለን ከም ዝበለት መሊሳ፣ ሕጂ እውን ኣይተረድኣንን። ሄለን፣ ሕጂ ናብ እንዳ ፖሊስ ክንከይድ ኢና። ሄለን ኣመና ሰንቢዳ፣ እንታይ በለታ? ኣጆኺ ሄሉ ሓፍተይ፣ ከመይ ንገብር ኩሉ ክነግረኪ እየ። ሕጂ ግን ንበገስ ኢላ ተወከሰታ። ሄለን ፍርሓት እናተሰምዓ እሺ ኢላ ተበገሰት። ኣብቲ ቦታ ምስ በጽሐት ብሓደ ኣትየን ኩሉ ኣብ ልዕሊኣ ዝተገበረ ሄለን ነገረቶ። ዲያና እውን ብወገና ኮል ሪከርድ ሒዛቶ ዝነበረት ናይ ዝኣመነሉ ድምጺ ኣስመዐቶ። እቲ ፖሊስ ናይ ሳሚ ቁጽሪ ኣለኪ ድዩ ክብል ንሄለን ጠየቓ። እወ ክትብል መለሰት። ደውልሉ፣ ገዛ ይመጽእ ኣለኹ ኢልኪ ኸኣ ዕጸውዮ። ሄለን የእዳዋ ረድረድ እናበላ ከምቲ ዝበላ ጌራ። ወዮ ሳሚ ተሓጒሱ። ዲያና ምስ ሄለን ኣብ መኪና ተሰቒለን ገለ ኣባላት ሒዞም ተበገሱ። ገዛ ሳሚ እውን በጽሑ። ሄለን ከም ኣመላ ድርኽ ኣቢላ ኣተወት። ሳሚ ምስ ረኣያ፣ ኣቲ ጉማማ፣ እንታይ ደኣ ለምሊመልኪ ዶ? እዚ ክልተ መዓልቲ ካብቲ ኮፍ ኢልዎ ዝነበረ ሓፍ ኢሉ ክሃርማ ተበገሰ። ኣብ ምስማዕ ዝጸንሑ ኣባላት ፖሊስ ንውሽጢ ኣተዉ። ሳሚ ኣዒንቱ ፍጥጥ ኢሉ ትም በለ። ዲያና እውን ልክዕ ምስ ረኣየቶ ከም ዝበለት፣ ወዲ ከተማ ሃላይ ንመጀመርታ ግዜ ይርኢ ኣለኹ። ሳሚ ቃላት ከይተዛረበ ርእሱ ኣድኒኑ ናብ ቤት ማእሰርቲ ኣምረሐ። ሄለን ድማ ኣብ ኣዲስ ኣበባ ብስድራኣን ብፈተውታን ተዓጂባ ተመሪዓ። ፕሮሰስ ስለ ዝሰለጣ እውን ምስ ኣፍቃሪኣን በዓል ሓዳራን ሃኒ ኣብ ካናዳ ምስ ክልተ ደቃን ምንኣስ ሓዋን ኣብ ናይ ምቁር ህይወት ትርከብ። ተፈጸመ።